نسخة نزل نجار عايز تطوع كان قبل كاي جمر تجاجل لها تملس قبل كاي جمر أب وش تغا فراج خوين يقمت يسوع قويتايو آمين دو آمين دو نايسكاهم حسب متان كي جزاكم رأيو جزار صان نحن كم حنت هاجر حسبوه حنت هاجر فراجين دحر زي بالله حنت هاجر فرت دحر زي بالله أنت تكون لكم تحسبوا عم سيم زبز حوار أيكون عندي حدا سب دما نجزابير قال أنت حر زي بلو نفسه بنا جزابير قال أنت حر دا زي عابيا بنا جزابير قال أنت حر زي بلتيجا نافلت حقي أنت حر دا زي بتيحة أبشي وتبزح أنا شجري زحلف صلوت راي مفتاح كهونا كاي كلونيو ريلي نقرأ قالوا يسوع قويتاي بزحات سوات عشان منهم صلوت يغير كاي صلوت يغير كاي نو ما جمرت فلتت كم تعلوه بتزفلت كايو حق توصل خلاها جناح حيل زلك أماني خاتخون يسوع قويتاي صلوت أيد لنا يبلكون كا قدام أي فلتت حراس قبركم ما جمرت كدحين يلو أنا إجزاير قال كل سب دما نافلتت حق يكبت صح زدلي أملاخ يلو يسوع قويتاي آمين دو بفلتت كتصلوا خلاها عوت لك بفلتت كتصلوا خلاها يسوع قويتايو آمين دو تتصوع عنا أملاخ من مخانو فلتين على كتقل يسوع قويتاي نإجزاير قال تايو فراديو يسوع قويتايو يوهين أبيله يوهين تفين له سرد اللي تم سوات قدام أين قسم عرف ثلاثة تقص 10 شك 7 شعاتن أوه أوكي أداين قست خندي أوكي زين يسوع سياوي قدام أي نجست معرف ثلاثة تقص 10 شيطان شواتن نايك زابير قال كميلو فرد خمس جبر فتح خمس جبر كرينا يسوع قويتاي كم بوبي اليوم 4 سب داماي نجست جزينا أنت كمل وطلت فلوني داماي نجست ثلاثة 10 شيء ولا حنتي تقبرنا نوع ما طرنا بزا أبنة يدليه يلا جزء أنا الحلا يوردني تسفيه دونجين اللو كبرنا ملاح يكون كم بوبي تقال أشي شعو كلتا منازر أنستي نام نقص ماتين ناب كم يدو بلا نعم حدا من مسي مش نعم يا ملاخ سب على خان دريبي نادا نيبروخ إيشي سوري باستر يا عمدول شعو كلتا منازر أنستي نام نقص ماتين ناب كم يدو سكا باستر سوري عيد حزل لي سوري كلاتكم تقلاو صواه كل سوي نسا تا بوينت ملختين نسا يسوع قويتاي تاك أنت ملختين نسا سوزان كلاتكم أوصل لي بس باستر أمبو يسوع قويتاي داماي نجست ثلاثة أوصينا زلنا 10 شيشان 10 شوعاتن شعو كلتا منازر أنستي نام نقص ماتين ناب كم يدو بلا تحنتي سبيت قابلت وقويتاي أنن إذا سبيت زيان أب حنت بيتنا ننبر أبتابيت مسأخ اللي خا ولدكو خندما أب سالستي إتاز ولد كلها معلتي إذا سبيتي إذا أون ولدت إحنا خا أب حنس أنا برنا أبتابيت دما بجك كان إحنا خلتينا أبتابيت سيقوانا مسانا أي نبرن ودزا سبيتي إذا أجنا أب لعليوس لزدك أسات ليتي موته فرق ليتي تنسياخا قلت كالك إسا خلا نتودي كاب قدني وسيدا أب حقفا أدك أسطو نتموت ودقنا أب حقفي أدك أسطو نقهو ودي كتبيلي انت تنساخو انه خا مويتو صنحي نقهو مستمت كوخا انه اتولد كو ودي أي كونن تاخاليتي سبيتخا أي فال إذا ياو سوديو تموت كا ودخي بلت إذا دما أيفال زياد ما أيفال تموت دايو ودخي إذا ياو جنا وديو بلت إذا خا أب كلمة نقص إذا ربا شو تنقص إذا ياو يوديو تموت كا ودخيو
تبل الله زيا خا أيفال تموت ودخي تياوجنا وديو تبل الله بله تنقص دما سيف مو أمتو لي بله بقى يسوع قويتا أنت أمتو ليلو سيف أنت أمتو ليلو يسوع قويتا نايك زي بيرك قال أنت لناو أنت لناو معرف أربعته سيفيل ناكلن زي أنت يلو أمتو ليلو زي حزو لك من لسايس أنا حيلهم من لساينا تقال يسوع قويتا مجمرتا أب إسرائيل زقوا ما حق له ترداكم تخيلان سام مجمرتا زوم سبعة أمتيم زلخو كرداكم إلى يسوع قويتا أب زت ساعات معرف عصر شو مونته كم بقولكم يبالي مس جزء متان قطب زت ساعات معرف عصر شو مونته تقص عصر تربعته كم زيلو حامو موسيقى اتي حزبي زقبرو كل مسرعيه زي عبد حزبي تقبرو زلخا نجر انتايو سلمتاي خا كل حزبي كاب بجحات كسع مشت كبيدو دو إلو خلو نسخا بين خا كوف اتبل بلو موسيقى دمان حامو اتي حزبي نعملخ كحتت نباي يمتسيلو نجارو مزهلوا نباي يمتسعنا خا أمونغو حادثبن أمونغو بتعيون افرد سرعات املاح حقاقاتون دما انوغروم بولو حامو موسيقى بولو ازي نسخا تقبرو زلخا نجر ايصبغوني اسكبلو نسخا ازي مسخا زلو حزبن كتدخمي يخم ازي نجر كاب عامخا زخبد يمو بينخا كتقبرو ايتخلني خا حجي خا كما خركا علي سمع يلو اغزابير دما مسخا يخون نسخا دما قدمي املاح نسخا اب قدمي املاح اب كند حزبي كون اتي زنغورم دما نسخا ناب املاح ابصح سرعاتات حقاقات مهروم زخدلا مجد دما زغبرون غبرن كانتاي نغروم نسخا اب كل حزبي كالتي نغزابير زفرحو سبات امونات ربها عمصا زصلو سبات حره نعاتهم كا حلقه شح ها بدي حروخه اشي حزو لي حج حلقه شح حلقه انت ليه بدي حرو انت له حلقه ميتي بدحرو انتايلو 50 حلقة 10 أقوم يلوه هكذا جبر يلوه يسوع قويتايو إذا جبر شو انتايلو بعلاتهم يفردوا اتي تصور مسخة انت تصورها نسخة نعاقة تجبرك يفوقسك إذا نجرز انت جبرك أملاك دم كومو انت عززك نتعنز مخرك زلخوس نقول تحت التمانين انت عززك يقولوا له يسوع قويتايو نفع عم خارق مزاي زبل انت عززك انت تكبر خيلوه كتصنعن كسلطكاني له يسوع قويتاي اتزخبد ነገር እንተሎ ኻኒ له ወሽዑ ንሳቶም ዘይከዓልዎ ነገር እንተሎ ኻ ናበይ ይምጻ ኢልዎ ናበይ ይምጻ ናባኻ ናመን ናብ ሙሴ ይምጻ ኢሉ እዚ ሕጋጋት ሕጂ ተቆይሚዩ እግዚአብሔር ድማ ሰሚር ወይ ንተሓሳብና ይትሮ ሕጂ ሓደ ነገር ገይሮም ሓደ ሰብ እንድሕር ተዓሚጹ ይንዓስ ይዕበ ናበይ ክመጻ ኣለዎ أبزين دحري كفتح زي كيلو لعلى عاو تغني ريفر يبال نبي ريفر يبال ناب حلقة 5 دحر زي كيلو ميتي انت دحر زي كيلو كابزين دحر زي كيلو نام نقص يمتصمالت يسوع قويتاي إذا سبيت زيادة ما أبزي معرف سلسة نقص الزلا قدامي نقص معرف سلسة أب حدا بيتي نبراني رنكلت أمانات زريني لو نجزابير قال لكرت حانت مسوردت أب سالساي معالتها حانت وليدا كلتي أن حج وليدا أب حانت بيتي زنبراني بيتني إن زنبراني رن كلتي يوم حالة أتخون خول الله مهنياتو تنقصون مفلايسين وام حدا نجاري لوام شعو إتحانتي دك إسا خلا ودا سقيتاتو إتحانت دما بتعمسز دك أسد إتا ودا زموتا كيدا قيراتا أنت قيراتا زموتا هزانا متيان عاهبا تهيا ودما تقرات الله أبز حنا نقدر نقولكم سيطان كله جزء كما كله يلو انتر في قتلن كحاردن كسرقن خالق سريو منفس عودك أس كله جزء حدا قالوا كله جزء منفس عودك أستيالو قويتا خمس لهم حدا جزء نزقرات سي صبوا صرنا ندوزرين أين برنان كابي ما تزخرات بقولي لهم قويتا دما كم زلوهم نسخاتكم دكسكم كلهم بليتي طلع أي ما تنتجر ويلهم زريوه طلع حجكم كله جزء كما تخلوا عبشي وتكا قال زري زخيت يسوع قويتايو أبت مع ذلهم قلعت قال تاش مقبرهم يسوع قويتايو كبر نجزابير يخون سلازي حدا نجار يلوهم يسوع قويتاي حدا نجار يلو إذا سبيت زي فتحك وت مستدليا مستشقاقة
ናብ ቤት ፍርዲ ንኺ ተባሂለን ናብ ቤት ፍርዲ ምስ ከዱ መጀመርታ ናብ ሓለቓ 10 መፅን ዝሞተ ቆልዓ ሒዛ ቤት ፍርዲ ኸይዳላ እዛ ሰበይቲ እዚኣ ኣለና ዶ ሓንሳብ ዝሞተ ህፃን ሒዛ ናበይ መፅያላ ናብ ሓለቓ 10 ኣይተፈትሐን ክፈትሖ ይከኣለን እንታይ ኮይንክን ኢልዎን ከምዚ ኮይና ከምታ ዘንበብናያ ልክዕ ዝያ ድማ ተላቶ መሲልኩም እቲ ምውት ናትኪ ኖኖ ትህያዊ ናተይ ትምውት እምበርናትኪ ትህያዊ ናተይ ተባሂለን ኣብዚ መፅን ተዘራሪበን እሱ ድማ እንታይ ኣትይዎ ክምልሶ ስለዘይከኣለ እዚያስ ልዕሊ ዓቕመይ እንድያ ትስገር ኢሉ ናብኡ ኸ መፅዩ ልክዕ ናብኡ ምስ መፀ ከዓ እንታይ እዩ ሽግርክን ኢልዎን ሽግረይ ኣነ ደቂሶ ከለኹ ከምዚ ኢላ ወደይ ዝሞተ ናታዊ ቆልዓ ሂባ ንዓይካ እንታይ ግራትኒ ለዊጣትኒ ኢሉ ድማ ነጊሩ እዚ እውን ሓሲቡ ክምልሶ ይከኣለን ይሕለፍ ኢልዎ እሱ እውን ፈቲኑ ይሕለፍ ኢልዎ እሱ እውን ፈቲኑ ኣይከኣለን ይሕለፍ ኢልዎ ናበይ ይሕለፍ ኮይኑ ናብ ንጉስ ሕጂ ረዩ ካብዞም 4 ዝፈልዮም ሓደ ነገር ኣለዎ እዚ ንጉስ ምስ ተነግረ ሓደ ነገር ገይሩ እዚ ንጉስ ምስ ተነግረ ሓደ ነገር ገይሩ ሰይፊ ኣምፁለይ ኢሉ እንታይ ኣምፁለይ ኢሉ ዘቐመጦ ሰይፊ ኣለዎ ማለት እዩ እዞም ሰባት ቶም ካልእ ሰይፊ ኣይነበሮምን እቲ ሓቂ ግሁድ ዝኾነ ነገር ከምፅእ እንድሕር ደኣ ኮይኑ ግን እዚ እንታይ ኢሉ መሲልኩም ሰይፊ ኣምፁለይ ኢልዎም ምክንያቱ እቲ ሰይፍ ፈራዲ ስለ ዝኾነ ናይ እግዚኣብሔር ቃል ህያው መስለጢ ካብ ክልተ ዝዓፉ ሰይፊ ይበልሕ ስለ ዝበሎ እንታይ ደልዩ መሲልኩም ንጉስ ሰሎሞን ሰይፊ ሒዙ መፅዩ ሃሌሉያ እንታይ ኣምፅዩ ሰይፍ ኣምፁለይ ኢልዎም የሱስ ጎይታ እዩ ሰይፍ ኣምፁለይ ምስ በለ ሓደ ነገር ኢልዎ ነቲ ጋርዱ ከም ዝበሎ ኮይኑ ስማዕና ኣብቲ ቃል የለን ኣነ ሓደ ነገር ክብለካ ኢልዎ እዚአን ክልተ ኣንስቲ ቆይመን ኣለዋ ኣብዚ ቅድሚኦም ማለት እዩ ሕጂ ሰይፍ ክተምፅኢኻ ነዚ ቆልዓ ቁረፆ ክብለካ ስኻ ድማ ከም ትቆርፆ ኮይንካ ክትግበር ዝበሎ ኮይኑ ስማዓኒ ሕጂ ሓደ ነገር ገይሩ ሰይፍ ምስ ኣምፀአ ነዚ ቆልዓ ቁረፆ እሞ ፈፍርቀን መቐሎ ኢሉ ተዛሪቦ እታ ሓንቲ ሰበይቲ እታ ዝቐይረታ ወዳ ዝቐተለት ከምዚ ኢላ ደስታ ተሰሚዕዋ ንጉስ ሕጂ ፍርዲ ውፅኡ እዩ ይቆረፅ ኢሉ እዩ ወደይ መይቱ ወዳ መይቱ ሓደ ክንከውን ኢላ ሓሲባ ኣለና ዶ ሓንሳብ ሓደ ክንከውን ኢላ ሓሲባ እዚ ሰብዚ ሰይፍ መዚዙ ዝጋርዲ ክቆርፆ ኢሉ ከምዚ ምስ በለ ሓደ ነገር ኢላ ሽዑ እቲ ሓቀኛ ኣደ ግደፍ ኢላቶ ምክንያቱ ውሽጣ ክገብረላ ኣይከኣለን ግደፍ ኢላቶ ንዓዓ ሃባ እዚ ምውት ግን ወላ ንዓይ ይኹን ኢላቶ ተሓንቲ ኖ ኣይ ንዓዓ ቁረፆሞኒ መቐለና ኢላቶ እቲ ንጉስ ርዩ ሓቀኛ ኣደ ነይራ እንትኸውን ኣብ ውሽጣ ድንጋፀ መሃለዋ ነይሩ ስለዚ እሳ ኣይኮነትና ኣድዩ እታ ዝደንገፀትሉ ንሰይ ኣድዩ ንዓ ሃብዋ ኢልዎ ክብሪ ንእግዚኣብሔር ሃቡ የሱስ ጎይታ እዩ እንታይ ግበሩላ ኢልዎም ኣብዚ ኦፊስ እንታይ ፍልል ይመፅዩ መልሱለይ ኣይርዳኩም ኣሎ ኣብዚ ኦፊስ ሰይፊ የለን ቃል የለን ማለት እዩ ኣብዚ ቦታ ግን ቃል ኣሎ ቃል ኣብ ዘለዎ ሓርነት ኣሎ ቃል ኣብ ዘለዎ ፈውስ ኣሎ ቃል ኣብ ዘለዎ ምንጋፍ ኣሎ ቃል ኣብ ዘለዎ ምውፃእ ኣሎ ቃል ኣብ ዘለዎ ምስጋር ኣሎ ቃል ኣብ ዘለዎ በረኸት ኣሎ ቃል ኣብ ዘለዎ ፈውስ ኣሎ ቃል ኣብ ዘለዎ ኩሉ ኣሎ የሱስ ጎይታ እዩ ቃል ኣብ ዘለዎ እንታይ ኣሎ ቃል ኣብ ዘለዎ እንታይ ኣሎ ፈውስ ኣሎ የሱስ ጎይታ የሱስ ይባርኩም ተባረኹ የሱስ ጎይታ እዩ መንበር ሒዝኩም መኺዱ የሱስ ጎይታ እዩ ቃል ኣምላኽ ከም ሓውን ከም መሮሻን ተመሲሉ ኤርምያስ 23 በዚያ ከወዲ 29 ፓስተር በበለይ እሺ ብሽም የሱስ ከምበይ ቃለይዶ ከም ሓውን ከም ትንኸው ሓሸምሸም ዘብል ሞደሻን ኣይኮነን ይብል እግዚአብሔር ኤርምያስ 23:29 እሺ ቃለይ ከመይልዎ ከም ሓዊ ከም ትንከው እንታይ ዝገብሮ ሓሸምሸም ዘብሎ ሞደሻ ደይ ኣይኮነን ኢሉ እዞም ሰባሮ እምኒ እንተሊኹም ኣብዚ ክርዳኩም ኢየሱስ ጎይታ ጽቡቅ ገይሩ ሰባሮ ኣማን ሓደ ነገር ይገብሩ እምኒ ክሰብሩ ከለው መንደል ገይሮም ኣለው ሓፂን ጥቀምሉ ሰብሩሉ
ሕጂ ሓደ ነገር ይገብሩ እቲ ከውሒ ምስባር ንድሕር ኣቢዎም ሓደ ነገር ሞ ዘይስብሩ በቃ ፈቲኖም ንድሕር ቀቢጾሞ ሓደ ነገር ይገብሩ ኣብ ታሕቲ ሓዊ ኣጉድሉ ሓዊ ምስ ኣጎድሉ ሓዊ ዝተኣጉዳ እምኒ ብፍጹም ያ ምስባር ዘይተኣቢ ብፍጹም ስለዚ ቃለይ ይብላ ኣሎ ከም ሓውን ከም ሞዶሻን ነቲ ንከውሒ እንታይ ዝገብሮ ሓሸምሸም ዘብሎ ዶ ኣይኮነን ይብሎም ኣሎ ኢየሱስ ጎይታ እዩ ንምንታይ መስልኩም ኣብዚ ግዜ እዚ ናይ ኤርምያስ 23 እንድሕር ሪኢኩሞ ኣብቲ ሽዑ ግዜ ኤርምያስ ኣብ ዝነበረሉ ግዜ ነቢያት በዚሖም ነይሮም ኣብኡ ነቢያትና ባህልቲ ምክንያቱ ሓደ ምስ ተነበየ ካብቲ ሓደ ቃል ሰሪቑ እቲ ሓደ እንታይ ይገብር መስልኩም እግዚኣብሔር ንተስፌን ኣብነተ ተዛሪቦ ካብ ተስፌ ሰሪቑ እቲ ሓደ እንታይ ይብል መስልኩም እግዚኣብሔር ከምዚ ይብል ኣሎ ኢሉ ይብል ጎይታ ሽዑ ከምዚ ኢልዎም እቶም ቃለይ ዝሰራረቑ ዘለዉ ነቢያት እጥልቐሎም ኣለኹ ኢሉ ትሪእዎ ኣለኹም ትንቢት ምሕላፍ ማለት ካብ ሰብ መቐባል ኣይኮነን ትንቢት ምሕላፍ ማለት ዳይሬክት ካብ እግዚኣብሔር ድምፂ ኣምላኽ መቐባል ማለት እዩ ኣሜን ዶ ኣነስ ከበሉ ኢየሱስ ጎይታ እዩ ዳይሬክት ዝቐበል በሉ ኣሜን ሃሌሉያ ኢየሱስ ጎይታ እዩ ስለዚ ሓደ ነገር ኢልዎም ኢየሱስ ጎይታ እዩ ኣብዚ ግዜ እዚ ኢልዎም ቃለይሲ ምፍልላይ ይገብር እዩ ዝብሎን ዘሎ ኣሜን ዶ ንምንታይ ምስልኩም እዚ እምኒ ምፅዎ ኣሎ ኣብቲ መወዳእታ ግዜ መንፈሳዊ ኣባኹም ካብ ፍስቴም ስለ ናይ እምኒ ልቢ ውፅአ ናይ ስጋ ልቢ ታገብረኩም መስልኩም ንምንታይ ልቢ ምፅዎ ዘሎ መስልኩም ንኸውሒ ሓሸምሸም እዩ ዘብል ናይ እግዚኣብሔር ቃል ክብል ከሎ ነቲ ከውሒ ዝኾነ ልብና ሰይሩ ናብ ምእዛዝ ዘምፀና ኢየሱስ ጎይታ ናይ እግዚኣብሔር ቃል ነቲ ዘይእዘዝ ልብና በየምፆ ነቲ ዘይእዘዝ ልብና በየምፆ ናይ እግዚኣብሔር ቃል ውሽጥኻ ምስ ኣተወ ኢየሱስ ጎይታ እዩ ነቲ ከውሒ ዝኾነ ልብኻ ዝነበረ ሰይሩ ከም ብሓድሽ ፍርሓት ኣምላኽ ዘለካ ሰብ ገይሩ ምስራሕ ይጅምረካ ኢየሱስ ጎይታ እዩ ይሰርሕ ይስከበሉ እምኒ ዝኾነ ልቢ በሉ ካብ ልዕለይ ሰነቕለ ይኹን በሉ እዚ ሓዊ እንድሕር ዳኣ መፅዩ ማንም ሰብ ደው ክብል ኣይክእልን ኢየሱስ ጎይታ እዩ ኤርምያስ ምዕራፍ 20 ክዛረብ ከሎ ከምዚ ኢሉ ኢየሱስ ጎይታ እዩ ኤርምያስ ምዕራፍ 20 ጥቕሲ 9 ክዛረብ ከሎ ከምዚ ኢሉ ኣነስ ኢሉ ወላ ሱቕ ክብል እንተደለኹ ኢሉ ቃልካ ግን ኢሉ ኣብ ውሽጢ ዓፃፅምተይ ኣትዩሲ ሱቕ ምባል ክርኢንሎ ኢሉ ኢየሱስ ጎይታ እዩ ኤርምያስ በዝተነበዮ ትንቢት ግዜ መከራ በዚሕዎ ብዝተነበዮ ግዜ ሽግር በዚሕዎ ብዝተነበዮ ግዜ ሓሳዊ ኢኻ ተባሂሉ ኣብ ጉድጓድ ከኣቱ ጀሚር ክእሰር ጀሚሩ ብነገስታት ሽዑ ሓደ ነገር ኢሉ እግዚኣብሔር ኣነ በል ትብለኒ ይብል ግን ከዓ በል ብዝበልካኒ ግዜ መከራ ይበዝሓንሎ ኢሉ ስለዚ ኢሉ ድሕሪ ሕጂ ኢሉ መከራ ካብ ዝበዝሓን ትንቢት ዝበሃል ከቑመ ኢሉ ትንቢት ዝበሃል ኣይክዛረብን ኢሉ ወዲዩ በቃ ኣይዛረብን ኢሉ ወዲዩ ሽዑ ናይ እግዚኣብሔር ድምፂ ድማ መፂዎ ኣብ ውሽጡ ሽዑ ከምንታይ ኮይንዎ ከም እሳት ኮይንዎ ወላ እኳ ኣይዛረብን ተበልኩ ወላ እኳ ሱቕ ተበልኩ ቃልካ ኢልዎ ኢየሱስ ጎይታ እዩ ኣብ ውሽጢ ዓፃፅምተይ ኣትዩ ኢሉ ኢየሱስ ጎይታ እዩ ሱቕ ምባል ከልእኒ ኢሉ ኢየሱስ ጎይታ እዩ ኣብዚ ሕጂ ብዙሓት ኣለኹም ኣየገልግልን እየ ኳየር ገለገለ ምስ በልኹም ኣገልገልቲ ገለ ምስ በልኹም ኣየገልግልን እየ በቃ ኣየድልየኒን እዩ ዝበልኩም ሰባት ኣለኹም እግዚአብሔር እንደገና እሳት ጥራይ ዝጭምረልኩም ኢየሱስ ጎይታ እዩ እቲ እሳት ምስ መፀግና ከገልግል እየ ትብል ኢየሱስ ጎይታ እዩ ኣገልግሎት ፈቲኻ ዘይኮነ ሓዊ ምስ መፀካ ኢየሱስ ጎይታ እዩ ክትገልግል ኢኻ ትትስእ ኢየሱስ ጎይታ እዩ ኣሜን ዶ ንኣገልግሎት ዘድልየካ ሓደ ነገር እዩ እንታይ እዩ እንታይ ዘድልየካ ሓዊ ጥራይ ይምፃ ኢየሱስ ጎይታ እዩ ሓዊ ዘለዎ ኣገልጋሊ ብሓዊ ዝጀመረ ኣገልግሎት ሓደ ሰብ ኢየሱስ ጎይታ እዩ በቃ ዝኾነ ዓይነት ናይ ፀልማት ሓይሊ መፅዩ ዝኾነ ነገር ኣብቲ ንሱ ኣገልግሎት ተፈጢሩ ደው ከብሎ ዝኽእል ሓይሊ ብፍጹም የለን ኢየሱስ ጎይታ እዩ ምስቲ ጠሓሲ ክጥሕስ ዝጀምር ኢየሱስ ጎይታ እዩ ምስቶም ሰዓርቲ ክጥሕስ ዝጀምር ኢየሱስ ጎይታ እዩ ግዜ ይብለን ኢየሱስ ጎይታ ሉቃስ 24:32 ተናገዛ ብብዎ ኢየሱስ ክዛረቦም ከሎ ካብ ኢየሩሳሌም ንኤማሁስ ክኸዱ ከለዉ ሓደ ነገር ኢልዎም ጎይታ ተንስዩ ንሱ ምዃኑ ርእሱ ከይገለፀ እንዳተዛረቦም ክኸይድ ጀሚሩ እንዳተዛረቦም ክኸይድ ከሎ ውሽጦም ክነዶም ጀሚሩ ኢየሱስ ጎይታ እዩ ኢየሱስ ምዃኑ ኣይፈለጡም ሰኦም ከይዱ ሓቂ ዶ ሽዑስ ሓደ ነገር ኢሎም እንጀራ ቆሪሱ ምስ ሃቦም ዓይንቶም ምስ ተኸፍተ ኣለለይዎ ይብል ለካ ኣብቲ መገዲ ክዛረበና ከሎ ሲኢሎም ክዛረበና ከሎ ሲኢሎም ነቢያትን ሃው ካብ ነቢያት እንዳምፀ ክትርጉመሎም ከሎተን ቃል እግዚአብሔር ውሽጥና ዶ ይነደልና ኣይነበረን ኢሎም ኢየሱስ ጎይታ እዩ ሎማ ዓንቲ ዝእሳት ምቅፃል ክጅምር እዩ ሎማ ዓንቲ ዝእሳት ምቅፃል ክጅምር እዩ ዝጉባኤ ሎማ ዓንቲ ሓይሊ እግዚአብሔር ምቅፅቃት ክጅምር እዩ ድልዋት ኣይኮንኩም እንዲኹም ኢየሱስ ጎይታ እዩ ኣነ ቃል ኣምላክ ክሰብኽ ኣይኮንኩን መፅአ ኢየሱስ ጎይታ እዩ ናይቲ ቃል መንፈስ ኣባኹም ፈለው ክገብሮ እየ መፅአ ኢየሱስ ጎይታ እዩ ኣሜን ዶ ኢየሱስ ጎይታ እዩ ኢየሱስ ሕያው እዩ ናይቲ ቃል መንፈስ ኣባኹም ክንቀሳቐስ ጥራይ ዘለዎ ኢየሱስ ጎይታ እዩ ለውጢ ዝመፅእ ሽዑ እዩ ኣሜን በሉ እዚ 2026 ናይ ኤርትራውያን ናይ ብቐብኣ ዝግለፅሉ ዓመት እዩ ብቐብኣ ዝግለፅሉ ዓመት እዩ
ተዛራባይ ትግርኛ በነቢ ክሰተስዩ ሐዋርያ ክሰተስዩ ዘማራይ ክሰተስዩ ዝብል ድምጽ ሰምዒኹም ኢየሱስ ጎይታ እዩ ኢየሱስ ጎይታ እዩ ሎማ አንቲ ኢየሱስ ጎይታ እዚያ ቃል ኤርምያስ 5:14 ከምዚ ኢሉ ኤርምያስ ምዕራፍ 5:14 ከምዚ ኢሉ ኤርምያስ መጀመርታ ምዕራፍ ሓደ ቃል አባኻ ቀሚጥ ኣለኹ ኢሉ ኣይኮነን ቃል አባኻ ቀሚጥ ኣለኹ ኢሉ ኤርምያስ ተበጊሱ ራእዩ ጽቡቕ ምዃኑ እግዚአብሔር መስኪርሉ ቃል እውን ኣብኡ ከም ዘቐመጠ መስኪርሉ ኤርምያስ ምዕራፍ ሓደ አገልግሉ ለውጥ የለን ምዕራፍ 2 አገልግሉ ለውጥ የለን ምዕራፍ 3 ኸይዱ ለውጥ የለን ምዕራፍ 4 ኸይዱ ለውጥ የለን ምዕራፍ 5 ምስ በጽሐ ጥቕሲ 14 ከምዚ ኢሉ እግዚአብሔር ኤርምያስ ትንቢት ተነብዩ ኣይተነብዩ ምንም ዘምጽኦ ነገር የብሉን ኢሎሞ ንዒቆሞ ምክንያቱ ካብ ኣፉ ዝወፀ ቃል ምንም ዘይሰርሕ ስለ ዝነበረ እግዚአብሔር ሽዑ ከምዚ ኢልዎ ስማዕ ኢልዎ እቲ ካብ ኣፍካ ዝወፅእ ቃል ናብ ሓዊ ክልውጠ ኢልዎ ናብ እሳት ክልውጠ ኢልዎ ሽዑ ክሰምዑኻ ክጅምሩ እዮም ኢየሱስ ጎይታ እዩ እቲ ኣብ ኣፍካ ዘሎ ቃል ናብ ሓዊ ክልውጠ ኢልዎ ኢየሱስ ጎይታ እዩ ሎማ ዓንቲ ኣብዚ ጉባኤ ዝኸውን ከምዚ ኢየሱስ ጎይታ እዩ ናይ መወዳታ ራእይ 11:5 ኣብቲ መወዳታ ናይ 7 ዓመት መከራ ቤተክርስትያን ምስተነጥቀት ኣብቲ 3 ዓመትን ፈርቓን ኒነው ዘሎ ግዜ እስራኤል መከራ ምስ በዝሓ ሓዲማ ብትኸደሉ ግዜ ክልተ ናይ ኣምላኽ ሰባት ክትስዮም ገሊኣቶም ኤልያስ ይብሉ ገሊኣቶም ከዓ ሙሴ ይብሉ ነናቱ ዝኾነ ዶክትሪን ቤተክርስትያን ኣለዎ ነናቱ ዝኾነ ግን ኣብዚ ገሊኣቶም እንታይ ይብልዎም ሓደ ሓዊ ከውርዱ ይኽእሉ እዮም ብዝደለይዎ መዓት ድማ ንፀላቶም ክወቕዑ ይኽእሉ እዮም ኢሉ ሽዑ ካብ ፀረ ክርስቶስ እስራኤል ሃዲማ ምስ ከደት እዞም ክልተ ነቢያት ንዓዓ ፅላል ክኾንዋ እዮም ከምቲ ሙሴ ካብ ኢድ ፈርዖን ዘድሓኖም ንሳቶም ድማ ካብ ኢድ ፀረ ክርስቶስ ከድሕንዋ ክጅምሩ እዮም በቓላት ኣፎም ኢየሱስ ጎይታ እዩ እግዚአብሔር ኣብኣቶም ኮይኑ ክጥቀም እዩ እንተደለዩ ኢሉ ሽዑ ንሳቶም ንዝደለይዎ ነገር ክዛረቡ እንድሕር ኮይኖም ካብ ኣፎም ብዝወፀ ቃል ንኣብነት ሓዊ ይውረድ ተይሉ ንኣብነት ኤልያስ ንዓኻን ንሓምሳኻን ይብላዕካን ኢልዎ ሓዊ ናይ ምውፃእ ሓይሊ ኣለዎ ኢየሱስ ጎይታ እዩ ኣብቲ ምድረ በዳ እስራኤል ሃዲማ ምስከረት ምንም ዝብላዕ ነገር የብላን ንኣብነት ሙሴ እንድሕር መፂኡ ግና ማና ከዘነብ ይኽእል ኢየሱስ ጎይታ እዩ ብከምዚ ክትነብር ትኽእል ኢሎም ዝኣምኑ ሰባት ኣለዉ እዞም ሰባት እዚኣቶም ግና ስልጣኖም ኣብ ኣፎም ኢየሱስ ጎይታ እዩ ኣሜን እስከበሉ ስልጣኖም ኣበዩ ስልጣኖም ኣበዩ ፀላእቲ ተመፅኦም ሓዊ መፅኡ ይብላዕኩም ተኢሎሞም ይበልዕዎም ኢየሱስ ጎይታ እዩ ሎማ ዓንቲ እግዚአብሔር ኣብ ቅድሚ ፀላእትኩም ከምኡ ክገብር ክጅምር እዩ ካብ ዘለናይ ክትስኢና ኢየሱስ ጎይታ ክፅሊና ሃሌሉያ ፕራዲያ ክራጀሌ ፔካቶያ ሓሙሽተ ደቂቃ ክፅልያ ኢየሱስ ጎይታ ክወርደ ኢየሱስ ጎይታ እዩ ሕዝቦም ሳኹም ዘሎ ሰብ ኢየሱስ ጎይታ እዩ ሎማ ዓንቲ ብመንፈስ ሓዊ ክትንከፍ ኢኻ በልዎ ኣገልግሎ ሽዑ ዘቆመካ ሰብ የለን በልዎ ኢየሱስ ጎይታ እዩ ቀዳማይ ትክክለኛ መልእኽተይ እዚ እዩ እቲ ንጉስ ሰሎሞን ከምዚ ገይርላ ሴፍ ስለ ዝነበሮ ሓቀኛ ዝኾነ ፍርዲ መፅ ኢየሱስ ጎይታ እዩ ኣይኮነን ሓቀኛ ፍርዲ መፅ ኢሎ እቲ ሴፍ ምስ መፀ ፍርዲ ወፅዩ ሎማ ዓንቲ ድማ እቲ ናይ እግዚአብሔር ሴፍ ኣብዚ ጉባኤ ስለ ዝግለፅ ኢየሱስ ጎይታ እዩ ፍርዲ ክወፀልኪ ኣባኺ ፍርዲ ክወፅ ኢየሱስ ጎይታ እዩ ኣባኹም ፍርዲ ክወፅ ክጅምር ኢየሱስ ጎይታ እዩ ኢየሱስ ጎይታ እዩ ሓደ ነገር ክነግረኩም ኢየሱስ ጎይታ እዩ ኣብዚ ጉባኤ መንፈስ ቅዱስ ትማሊ ሓደ ነገር ዛሪብን ኣሎ ከቢድ ዝኾነ ቅባት እግዚአብሔር ገለፅ እዩ ብዙሓት ሙስሊም ኣብዚ ቤት ዝኣትዮም ክግልገሉ ክመፁ ርአየ ኣለኹ ብዙሓት ሙስሊም ኣብዚ ቤት ኣትዮም ክግልገሉ ርአየ ኣለኹ ኣብዚ ውሽጢ ቦታ ኢየሱስ ጎይታ እዩ ብዙሓት ናይ እግዚአብሔር ቁባት ክትስዮም ኢየሱስ ጎይታ እዩ ትማሊ ሓደ ነገር ኢየሱስ ጎይታ እዩ በዚ ብዙሓት ሙስሊም ተሰሪዖም ዴሊቨራንስ በቃ ብዙሓት ሰባት ካብ ዝማእከል ተስዮም ዴሊቨር እንዳገበሩ ክርዮም ነይረ ኢየሱስ ጎይታ እዩ ሎማ ዓንቲ ዝሰኣሉ ንስኻ ክትከውን ኢኻ ኢየሱስ ጎይታ እዩ ሓደ ነገር ተዳለው እግዚአብሔር 2016 2017 ብቕብኣት ዝገልጸና ዓመት እዩ እዞም ቅድሚ ሕጂ ኣይትወፅን ኢኻ ኢሎም ዝኸልከሉና ሎማ ዓንቲ ኣቅድሜና ኣይቆሙን እዮም ኣቅድሜና ደው ኣይብሉን እዮም ኢየሱስ ጎይታ እዩ መንፈስ ቅዱስ ሕጂ ምልክት ክበኩም እዩ ንኹላትኩም ኢየሱስ ጎይታ እዩ ኣነ ናይ እግዚአብሔር ሰብ ስለ ዝኾንኩ ኢየሱስ ጎይታ እዩ መንፈስ ቅዱስ ኣብዚ ጉባኤ ዝተፃቕጠ ነገር ሰይጣን ዘይማንነትኩም ዝሃበኩም ናትኩም ነገር ዝሰረቐ ናቱ ነገር ሕማቕ ንዓኻትኩም ዝሃበኩም ፍርድኹም ዘቕነነ በረኸትኩም ዝወሰደ ሕጂ ሎማ ዓንቲ ምምላስ ክጅምር ኢየሱስ ጎይታ እዩ ምምላስ ክጅምር ኢየሱስ ጎይታ እዩ ይመለስ ዶ በዚያ ጥራይም ተዳልዮም ዘለዉ ይመለስ ዶ በዘለኹም ኢየሱስ ጎይታ እዩ እግዚአብሔር ይምለስ ዶ ኢነ ተታሓዙ ኢየሱስ ጎይታ እዩ ኢየሱስ ጎይታ እዩ ክጽልይ ኣሜን በሉ ኢየሱስ ጎይታ እዩ
በዚህ ሰዓት እዚ ጸልይ ዓይንኹም ጨፍኑ ኢየሱስ ጎይታ እዩ በጌታ በኢየሱስም በዚህ ሰዓት ጸልይ ኣለኹ ኣብዚ ህዝቢ ተሰርሐ መሳርያ ሰብሮ ኣለኹ በኢየሱስም ሰብሮ ኣለኹ በኢየሱስም ሰብሮ ኣለኹ ናይ ጸልማት ኃይሊ ይራገፍ ናይ ዲያብሎስ ጉልበት ይራገፍ ናይ አጋንንት ኃይሊ ይራገፍ ናይ ድብትርና መንፈስ ይራገፍ ናይ መርገም ጉልበት ይራገፍ ናይ ጸልማት ኃይሊ ይራገፍ በኢየሱስም ይራገፍ እሳት ይትለሆም ዝጉባኤ እዚ እሳት ይትለሆም ዝጉባኤ እዚ እሳት ይትለሆም ዝጉባኤ እዚ ሓዊ እግዚአብሔር ጽዋዕ ለሆም ዝጉባኤ እዚ ናይ መንፈሱ እሳት ጽዋዕ ኣለኹ በዚህ ሰዓት ኃይል እግዚአብሔር ምንቀሳቀስ ይጀምር ኢየሱስ ጎይታ እዩ ክወርድ 3 ደቂቃ ዓይንኹም ተዓመቱ መንፈስ ቅዱስ ዝደልዮም ሰባት ሓደ ሓደ ኣለው ናይ እግዚአብሔር መንፈስ በዓሉ ከይዱ ክትንክፎም እዩ ምሳኹም ዘለው ሰብ ናባኹም ዝኾነ ነገር ከይከውን ተጠንቀቁ ኢየሱስ ጎይታ እዩ እጸልይ ኣለኹ በጌታ በኢየሱስ ስም ኩሉ ሰብ ዓይኑ ይጨፍን ዓይንኹም ጨፊንኩም ጸልዩ እዚ ስጋዊ ዓይንቲ በአእምሮ ክትሓስቡ ስለ ዝገብረኩም መንፈስ ቅዱስ ናባኹም ክሓልፍ ኣይክእልን እዩ ዓይንኹም ጨፊንኩም ናይ እግዚአብሔር መንፈስ ናባይ ምጻበሉ ሎማዓንቲ ፍርዲ ክወፀልኩም እዩ ነዚ ጉባኤ ሎማዓንቲ ፍርዲ ዝወፀሉ እቲ ህያው ዝኾነ ናይ እግዚአብሔር ቃል ፍርዲ ከውፅእ ጀምር እዩ ሆሊ ስፒሪት ጸልይ ኣለኹ 1 2 3 ብሪዳ ስፕሬ ደለቬና ሳያ ሬፔቴሌ ፔጀለ ፕራዲያ ጉልባብ ይልዓል ካብ ዝጉባኤ እዚ ጉልባብ ይልዓል ካብ ዝጉባኤ እዚ በኢየሱስም ይልዓል ካብ ዝጉባኤ እዚ ፍትሒ ይውፃሉ ዝጉባኤ እዚ በኢየሱስም ፍትሒ ይውፃሉ ዝጉባኤ እዚ 1 2 3 Brasikatanda Jeperdia soprodosa Reketelepe ndasabaya Reshelepe kataya Rapagina seketelepe ጀምር ሆሊ ስፒሪት ጀምር ናይ እግዚአብሔር መንፈስ ሆሊ ስፒሪት ጀምር አቦታት ይተንከፉ አዴታት ይተንከፋ በኢየሱስም ይተንከፉ አይተለፈን በሎ ኢየሱስ ጎይታ እዩ በሰማርያ ከሐልፍ ግድ ከም ዝነበሮ ናይ እግዚአብሔር መንፈስ በአኻትኩም ይሕለፍ ናይ እግዚአብሔር መንፈስ ናይ እግዚአብሔር መንፈስ በዚህ ጉባኤ ናይ እግዚአብሔር ኃይል ይሕለፍ በዚህ ጉባኤ ናይ እግዚአብሔር ኃይል ይሕለፍ ናይ እግዚአብሔር ኃይል ራፓጂና ማሲ ፕሬዲያስ ሬፔጀለ ፔዳ ግነፍወን ዝወደቀ አይተዓዝወን ኢየሱስ ጎይታ እዩ ጸልይ ሶልኩም ኢየሱስ ጎይታ እዩ ብዘይካ 10 ወላ ሓደ አይሓዝ ኢየሱስ ጎይታ እዩ ዲፕሬዲያ ሰላባንታ ጸልዩ ኢየሱስ ጎይታ እዩ እሳት ናይ እግዚአብሔር መንፈስ ይሕለፍ ዝወደቁ ሰባት አይተተስዎም ኢየሱስ ጎይታ እዩ በዓሎም ይተስኡ ኢየሱስ ጎይታ እዩ እግዚአብሔር ዘውደቆም አምላኽ በዓሉ ንምንታይ አውዲቆም ስለ ዝፈልጥ ኢየሱስ ጎይታ እዩ ፒሳ ፓርዲያ ካታያ ጀነሌፔዲያ ኢየሱስ ጎይታ እዩ ክሰርሕ ደልሉ ናይ እግዚአብሔር መንፈስ ልብኩም ክፈቱ ኢየሱስ ጎይታ እዩ ኣብዚ ጉባኤ ድምፂ ዘስማዓኩም ሰባት ኣለኹም ዳይሬክሽንኩም ሎማዓንቲ ክመለስ ኢየሱስ ጎይታ እዩ ዝጠፍአ በረኸት ክመለስ ኢየሱስ ጎይታ እዩ ከም ናይ እግዚአብሔር ሰብ ዛረብ ኣለኹ ኢየሱስ ጎይታ እዩ ምርኮ ተመለሰ ስምዑ ኢየሱስ ጎይታ እዩ ክንጸልይና ስምዑ ኢየሱስ ጎይታ እዩ ኢየሱስ ጎይታ ስምዑ ሳኦል ዳዊት ምስ ተቐበለ ሳኦል ተናዒቑ እዩ መንበር ግን ሳኦል ይሕዝዎ እዚ ዘመን ኣብቅዕ ሕጂ ጎይታ ከምዚ ይብለና ኢየሱስ ጎይታ እዩ ዳዊት ናብ ስፍሩ ዝመጸሉ ዓመት እዩ ምድረ በዳ ዘንከራተሉ በቃ ኣብቅዕ ኢየሱስ ጎይታ እዩ ዳዊት ናብ ቦቱ ዝመለሰሉ እዩ ሳኦል ግን ዝለቀሉ ዓመት ኢየሱስ ጎይታ እዩ ሳኦል ዝለቀሉ ዓመት ኢየሱስ ጎይታ እዩ ቁባኣት ወደ ቤቶም ዝመለሱ ቁባኣት ናብ ስፍሮም ዝመለሱ ታቦት እግዚአብሔር ናብ ቦቱ ዝመለሰሉ ኢየሱስ ጎይታ እዩ ሳሙኤል ትንሱሎ ብዝጉባኤ ታቦት እግዚአብሔር ከመጽ ይኸብ አሽዳውያን ካብ ፍልስጤም ታቦት ከመለስ ኢየሱስ ጎይታ እዩ ሳሙኤል ምስተዳለወ ታቦት እግዚአብሔር መጽዩ ዝተዳለወ ሰብ ተሎ ናይ እግዚአብሔር ክብርናው ከመጽዩ እስከ ድልው ዝኾነ ኢየሱስ ጎይታ እዩ ንላዕሊ ድልው ዝኾነ ኣነ ተዳልየ ለኹ ታቦት እግዚአብሔር ይመለስ ዝብል ሰብ ክብሪ እግዚአብሔር ኣብ ዝረሓቐሉ ግዜ ሓደ ናይ ኣምላኽ ሰብ ተስኡ ሳሙኤል ዝበሃል ተስኡ ኢየሱስ ጎይታ እዩ ሳሙኤል ምስ ተስአ ታቦት እግዚአብሔር መጽ ኢየሱስ ጎይታ እዩ ሳሙኤል ይተንከፉ ሕጂ ሳሙኤላት ይተንከፉ ከም ጽሉላት ዝኾኑ ሰባት ኣለዉ ሕጂ ናይ እግዚአብሔር ክብሪ ናብ ኣመቶም ዝወረደ
ናይ እግዚአብሔር ክብርና ባቶም መስወረደ ከም ጽሉላት ዝኾኑ ሰባት አለው ዝጉባኤ ናይ እግዚአብሔር መንፈስ ከሐልፍ ጸልይ አለሁ ናይ እግዚአብሔር ኃይል ከሐልፍ ጸልይ አለሁ እንደ ሳሙኤል የሚነሱ ሰዎች አለው አሉ በኢየሱስ ስም አሉ በኢየሱስ ስም አሉ በጌታ በኢየሱስ ስም አሉ Jesus name in Jesus name hallelujah praise prasakataya ይተንስ በኢየሱስ ስም ትተንስ በኢየሱስ ስም እንደ ሳሙኤል የሚነሱ ሰዎች አሉ እንደ ሳሙኤል የሚነሱ ሰዎች አሉ አሉ በኢየሱስ ስም አሉ በኢየሱስ ስም አሉ በኢየሱስ ስም አሉ በጌታ በኢየሱስ ስም አሉ በኢየሱስ ስም የእግዚአብሔር እሳት ይምጣ የእግዚአብሔር ኃይል ይምጣ የእግዚአብሔር ኃይል ይምጣ የእግዚአብሔር ኃይል ይምጣ የእግዚአብሔር ኃይል ይምጣ እንዲሰራ ጸልያለሁ ሳት Fire in the name of Jesus. Bragia keselventa kaya. Reshele pekatosta. Aljelventa kardasi pedelevit. Jammer balo Jesus goitayo. Yes, እግዚአብሔር እሳት. ተስ ፒና ሰፔ ራካታላ ባጀለ ፕሬዲያ. ክብር ጠራሁት. የእግዚአብሔር እሳት ይሁን. የእግዚአብሔር እሳት ይምጣ በሱ የእግዚአብሔር ኃይል ጠርቻለሁ. የማያስቆም ኃይል ጸልይ ኢየሱስ ጎይታዩ ናይ እግዚአብሔር እሳት ይምጣ ናይ አገልግሎት እሳት ይምጣ መጣ የእግዚአብሔር እሳት የሚነሳት ዘመን ናይ ትንሣኤ ዘመን እጸልያለሁ የትንሣኤ ዘመን ተንሱ ተቀበሉ ኢየሱስ ጎይታዩ ናይ ትራይን ተንሱ ኢየሱስ ጎይታዩ ትንሣኤ በኢየሱስ ስም ትንሣኤ Touch Holy Spirit. Jesus name. Hallelujah. Pray this calventalis pradias. Zabarkatuja hayatakabu. Halida guz abarayatunda lavagahasa bababa. Halando sobrakate jebraka. Rakuta jiva anamasahyatal. Erekelavud ishebrakata dilavaja sobrakata lavajanda roklavajanda sabra በዚህ ሰዓት ዝሽግርኩም ረገፈ በዚህ ሰዓት እዚ መከራኩም ተወደ በኢየሱስ ስም ሕያውና እግዚአብሔር ቃል መንፈሱ መስራህ ይጀምር ቀባቱ መስራህ አባኩም ይጀምር ኢየሱስ ጎይታዩ ብዙሓት ሰባት ካብ ሰዓድ ዓይነቶም ክኸፈት ክጅምር እዩ ብዙሓት ሰባት ክትንበይ ክጅምር እዮም ብዙሓት ሰባት ወንጌል ክሰብኩ ክጅምር እዮም ብዙሓት ሰባት ብጸጋ ክትስዮም ብዙሓት ሰባት ከዓንብቡ እዮም ኣብዚ ቦታ እዚ ፍረ መንፈስ ቅዱስ ክጅምር እዩ ኃይል እግዚአብሔር ክጅምር ኢየሱስ ጎይታዩ ክብርና አምላክ ይኹን ሓደ ነገር ክነግረኩም ኢየሱስ ጎይታዩ ኣብዚ ትትንሱ ናይ እግዚአብሔር ቁባት ዝኾንኩም ሰባት ብዙሓት ኣለኹም ኢየሱስ ጎይታዩ ሓንቲ ነገር ክነግረኩም መንፈሳውያን ኣቦታትኩም ኣኽብሩ ሓንቲ ነገር ክነግረኩም ኢየሱስ ጎይታዩ መንፈሳውያን ኣቦታትኩም እንድሕር ኣኽቢርኩም ጸጋኹም ማንም ሰብ ከዓግቶ ዝኽእል ኃይል የለን ኢየሱስ ጎይታዩ ንእግዚአብሔር ክብር ሃቦ ብዝነበረና ጊዜ ኣብዚ ወዲያለሁ ኢየሱስ ጎይታዩ